ሰላምን ጥዕናን ናብ ዘዘለኹሞ ስድራ ያያ መልቲሚድያ፣ ፍቕሪ ዝተመልኦ ህይወት እናተመነና፣ ሳብስክራይብ እናገበርኩም ናባኹም እነብሎም ክትርእዩን ክትሰምዑን እንላቦ። ናብራና ንዘየምሽዩ። ምንም ከይሰራሕና ካብ እነሕልፎ ህይወት፣ ስሕተት እናሰራሕና እነሕልፎ ህይወት ዝሕሸ እዩ። ጆርጅ በርናርድ ሾው። ነዛ ኣበሃህላ ኣቐዲመ ናይ ሎሚ ጽሑፈይ ዝጀመርኩ፣ ምስ ናይ ሰላም እምነት ትመሳሰል ስለ ዝኾነትኒ እዩ። ሰላም ከ ታዊት እያ ንትብሉ፣ ኣብ ዝሓለፈ ሰናብቲ ጽሑፈይ ዘይተኸታተልኩም፣ ሰላም ማለት ኣብ ነፋሪት ዝረኸብክዋ ነብሳ ሸይጣ ትነብር እያ እንተበልኩ፣ ሓጺር መብርሂ ክኾነኒ ይኽእል እዩ ኢለ እኣምን። ናብቲ ናይ ሰላም እምነት እምበኣር ክኣቲ። ካሊእ ስራሕ ዘይትፍትኒ ምስ በልክዋ፣ ዝሃበትኒ መልሲ እዩ። ነዚ ስራሕ ምስ ጀመርኩ፣ ካሊእ ስራሕ ንዓይ ዝኾን ዘሎ መሲሉ ኣይረኣየንን እያ ትብል። ነዚ ስራሕ ተገዲፋ ከንብርኣ ከም ዝኽእላ ኣዲኣ ነጊረንኣ። ንሳ ግን ካብ ሱቕ ኢላ ምንም ከይሰርሐት ዕድመኣ ትደፍእ፣ ዋላ ስሕተት እናሰርሐት ክትነብር እያ መሪጻ። ደራሲ ዝሃባ ጽሑፍ ተንብብ ዘላ እያ ትመስል ኢለኩም ነይረ ሓቀይ። ኣብ ዝሓለፉ ሰናብቲ በቃ እትዛረቦ ናብ መሬት ኣይወድቕን ክውስኸሉ ሎማዓንቲ። ኣይ ክወድቕ ይኽእል እዩ ዝብለኒ እንተሃልዩ ግን፣ እቲ ዝወደቐ ከም ዝቦቅል ኣነ መትሓዝኩ። ሰላም ከምቲ ሽማ ሰላም ዘለዋ እያ። ኣብ ዝሓለፈ ሰሙን ጽሑፈይ ከመይ ኢላ ናብዚ ህይወት ከም ዝኣተየትን ለሚዳቶ ምንባር ምስ ጀመረት ፈተውታ በዚሖም፣ ገንዘብ እውን እናፈተዋ ምስ ከደ፣ ፍቕር ኢሉ ንዓኣ ከይኮነስ ንገንዘባ ኣፍቂሩ ዝቐረባ፣ ንሳ ግን ክትዓብደሉ ኢላ ናይ ዝነበረት ሰላም ታሪኽ ሒዘልኩም ከም ዝመጽእ ቃል ኣትየ ነይረ። ቃለይ ኣይዓጸፍኩን። ቃል ዝኣተኻዮ ካብ ዝጥለም፣ ዝወለድካዮ ይጠለም ዝብል ትፈልጥዎ ናይ ወለድና ኣበሃህላ ነጊረኩም፣ ናብቲ ኣነ ዝፈልጦ ሰላም ዝነገረትኒ ህይወት ከብል። ሻምናይ ክፍሊ ከለኹ ኢላ እያ ጀሚራትለይ። ሻምናይ ክፍሊ ከለኹ ምሳይ ኮፍ ምስ ዝብል ዝነበረ መማህርተይ ዕብዳን ናብ ዝዓይነቱ ፍቕሪ ኣቲና። ካብ ምስዕዓም ወጻኢ ካሊእ ዝፈጸምናዮ ነገር ዋላ ኣይሃሊ፣ ሰብኣይን ሰበይትን እናተባሃልና ብመማህርትና ክሳብ ምሕማይ በጺሕና። እቲ ወረ ድማ ዝገደደ ክንቀራረብ ገይሩና። ፍቕርና ታሽዓይን 10ይን እውን ብዝበለጸ ቀጺልናሉ። ካልኣይ ዓመትና ክነኸብር ምስ ተቓረብና ግን ፍልይ ብዝበለ መልክዕ ዘይነኽብሮ ኢሉኒ ዳኒ። ዳንኤል ናይ መጀመርያ ዓርካ ምዃኑ እዩ። ደስ ዝበለካ ፍቓድ እዩ በልክዎ። ጾታዊ ርክብ ንኽንፍጽም ድማ ሓተተኒ። መጀመርያ ተደናጊጸ ነይረ። ደሓር ግን ይፈትዎ እየ። ሰብኣየይ እውን ንሱ እዩ ክኸውን። ክብረይ እንተሃብክዎ ምንም ጸገም የብሉን ኢለ ስለ ዝኣመንኩ፣ ሰብኣየይ ተዘይኮነ እውን ብልቢ የፍቅሮ ስለ ዝነበርኩ፣ ንዘፍቅሮ ከም ዝኸፈልክዎ መስዋእቲ ይሓስቦ ኢለ ንነብሰይ ኣእመንክዋ። በታ ዕለት እውን ክብረይ ኣረከብክዎ። ሰላም ካብ ብልባ እያ ተዋግዐኒ ዘላ። ኣነ እውን ተመሲጠ እየ ዝሰምዓ ዘለኹ። ክሳብ እዚ ዝነበረ ብሩህ ገጻ ግን ምስ ብርሃኑ ክቕጽል ኣይከኣለን። ናይ ሓዘን ድባብ ኣንጸላልይዎ። ዳኒ ጸባዩ ጽቡቕ እዩ። ንዓይ ሕማቕ ዝሓስብ፣ ናተይ ጽቡቕ ዘይምነ እውን ኣይመስለንን ነይሩ። ግን ካብ ናይ ስድራይ ህይወት ናይ ባዕሉ ህይወት መሪጹ። ከምቲ ትርእየኒ ዘለኻ ድማ ናብዚ ህይወት ንኽኣቲ ምኽንያተይ ንሱ እዩ። ዳንኤል ካብቲ ዝሰምዖ ዘለኹ ታሪኽ ተልዒለ ከቢድ በደል ከም ዝበደላ ክርዳእ ክኢለ። ሰላም ግን ክትረግሞ ኣይሰማዕኽዋን። ስሙ ክተልዕሎ ከላ እኳ ዳኒ እናበለት እዩ። ወለዲ ሰላም ርኹባት ኣይነበሩን። ናይ ወለዱ ጽቡቕ ዝጸልእ ዋላ ኣይሃሊ፣ ሰላም ግን ንናይ ወለዳ ጽባቐ ህይወታ ኣሕሊፋ ክሳብ ምሃብ ዝፈቐደት እያ። ወለደይ ካብ ኢድ ናብ ኣፍ ዝበሃል ዓይነት ኣነባብራ እዮም ዝነብሩ ነይሮም። ኣነ ድማ ኣብ ጁባ ዝቕመጥ ክህልዮም ደልየ። ምኽንያቱ ካብ ገዛ ኽራይ ክወጹ እቲ ቀንዲ ድሌተይ ክኾን ከሎ፣ ካብኡ ሓሊፉ ዝተወሰነ ሃፍቲ ክህልዮም እውን ዝሓልሙ ዝነበርኩ እዩ። ክውን ንኽገብሮ ድማ ምጽዓረይ ኣየቋረጽኩን። ዳኒ ግን ነዚ ባህገይ ሕልሚ ኮይኑ ንኽተርፍ ገይርዎ። ናይ ወለደይ ሕማም ክፍውስ ንእሽተይ ናይ ሕሊና ቁስሊ ቁሰለለይ ኢለዮ ኣብዩኒ። ኣብ ማእኸል ወግዕና ክሓታ ደልየ ነይረ። ከየቋርጻ ኢለ ግን ኩሉ ነገረይ ናብ እዝኒ ቀይረ ምስማዕ መረጽኩ። ሓደ ካብ ወጻኢ ዝመጸ ክምርዓወኒ ይደሊ። ናይ ወለደይ ህይወት እውን ብዝተወሰነ መልክዑ ይለውጦ። ንዓይ ምስ ወሰደኒ፣ መንበሪ ወረቐት ምስ ሓዝኩ ድማ፣ ንዓኻ ወሲደ ሓዳር ክንገብር ኢና ኢለዮ ንዳኒ። እሺ ድማ ይብለኒ። ብዙሕ ምስ ተኻታዕና፣ ተመስገን ኢለ ምስቲ ካብ ወጻኢ ዝመጸ ተረዳዲእና። ገንዘብ ምልኣኽ ጀሚሩ። ኣነ ብዘይ ሰኸፈት ክመሃር ከኣልኩ። ወለደይ እውን ወርሒ ወርሒ ይለኣኸሎም ኣሎ። ኣነን ዳኒን እውን ብዝልእኾ ገንዘብ ጽቡቕ ናይ ፍቕሪ እዋን ምሕላፍ ቀጸልና። ተመርዕየ ክወስደኪ ይመጽእ ኣለኹ፣ ተዳለዊ ኢሉኒ። ኢሉኒ ምስ በልክዎ ግን ዳኒ ካሊእ ሰብ ኮይኑ። ከረድኦ ፈቲነ ከዳምጸኒ ኣይኮነን፣ ክሰምዐኒ እውን ኣይፈቐደን። ኣነ እውን ብወለደይ ዝመጸኒ ፉትን ብምባል ኣብ ናተይ ሕማቕ ክውዕል እዩ ኢለ ከይገመትኩ ኣብ ዘለዎ ገዲፈዮ ይኸይድ። ክሳብ ሕዚ ኣየዕረፈትን። ታሪኻ ዝሰሓበኒ ኣነ እውን እዝነይ ንንፋስ ዘእቲ እኳ ከይገደፍኩ ኣረኪበያ ምስማዐይ ቀጺለ ኣለኹ። ከምቲ ዝነገርኩኻ ገንዘብ ዝልእኸለይ ሓቢርና ነውጽኦ፣ ክድውለለይ ከሎ እውን ሓቢርና ንህሊ ስለ ዝነበርና፣ ኣድራሻ ናይቲ ኣዲስ ኣበባ ዝነብር ሓው እውን ይፈልጥ ነይሩ እዩ። ሕማቕ ገይሩኒ ዘይፈልጥ ዳኒ፣ ሸይጣን ሕሹኽ ኢልዎ ይመስለኒ፣ ሰበይተይ እያ፣ ንሓውካ ተታልሎ እያ ዘላ ብምባል ንኽኣምኖ ናይ ክልቴና ስእሊ ልኢኹሉ። ዳንኤል ንምውቃስ ሕዚ እውን ሓይሊ ኣይረኸበትን። ሸይጣን እዩ ሕሹኽ ኢልዎ ኢላ እያ ኣመኽንያትሉ። ደሓር ናብ ኣደይ ደዊሉ፣ ድንግል እያ ዝበልክኒ ጓልኪ ኣይኮነትን፣ ዳንኤል ዝበሃል ዓርኪ እውን ኣለዋ። ንዓይ ናብ ደገ መውጽኢ መሰላል ጥራሕ እያ ትጥቀመለይ ዘላ። ንዝሓለፈ የቐንየለይ ኢሉ ኣብ እዝና ዓጽይዎ። ገዛ ክኣቲ ከለኹ ኣደይ ክተዛርበኒ ኣይከኣለትን። ንብዓት እናሰዓራ ኣዋሪድክኒ ኢላትኒ። ከናፍራ ነኺሳ ንውሕዳት ደቓይቕ ሱቕ በለት። ብነዊሕ ተንፊሳ ግን ናብቲ ወግዒ ተመለሰት። ዳኒ ክስእነኒ ስለ ዘይደለየ እዩ ካብ ፍርሒ ዝተለዓለ ከምኡ ገይሩ። ግን ናይ ወለደይ ነገር እውን ኣብ ግምት ከእቲ ነይርዎ። ካብኡ ንደሓር ናብዚ ህይወት ክኣቲ ተገዲደ መልእኽቲ ዘለዎ ምልክት ኣርእያትኒ። ምስ ዳንኤል ዝነበራ ርክብ ዘኪራ ከም ዝሓዘነት ተረዲኡኒ። ግን ድማ ሓንቲ ሕቶ ክትምልሰለይ ደልየ እናፈራሕኹ ሓተትክዋ። ገንዘበይ ደልዩ ዝቐረበኒ፣ ደሓር ዘፍቀርክዎ ነይሩ ኢልክኒ ዶ ሰላም ሓቀይ? በልክዋ። ቶሎ ኢላ ናይ ዳንኤል መጽሓፍ ዓጺፋ ናብቲ ካሊእ መጽሓፍ ምስጋር ከቢድዋ ሱቕ ኢላ ጸንሐት። ኣነ እውን ክሓታ ኣይነበረንን ማለት ድዩ ኢለ ገጽ ገጻ ይርኢ ኣለኹ። ሰለሙን እዩ ዝበሃል። ኣብዚ ስራሕ ምስ ኣተኹ ቶሎ ኢለ ገንዘብ ምርካብ ጀሚረ። ናብ ስራሐይ እናመጸ ፈትየኪ ይብለኒ። ገንዘብ ዘይብሉ ኮይኑ ምሳይ ብነጻ ክሓድር ደልዩ ዶ ይኾን እናበልኩ ብነጻ ሓቢረዮ ይሓድር። ሓደ ሓደ ግዜ እውን ይጋብዞ ነይረ። ደሓር ግን ካብ ምልምማድ ዝተለዓለ ይመስለኒ ኣፍቂረዮ። ክንዲ ዝሓተተኒ ገንዘብ ይህቦ። ለይቲ ሓዲረ ክመጽእ ከለኹ ተጸብዩ ገንዘብ ይቕበለኒ። ስለ ዘፍቀርክዎ እዚ ፈረንሳዊ እናሃለወ ብፍላይ ደሓን ገንዘብ ይረክብ ስለ ዝነበርኩ ደዊለ ባዕለይ እውን ይህቦ ነይረ። ብኸመይ ከም ዝተባእሱ ንኽፈልጥ ሃጺጸ። ባዕላ ክትምልሰለይ ምጽባይ መሪጸ ግን ሱቕ በልኩ። ደሓር ግን ኣነ ብዝህቦ ገንዘብ ምስ ኣዕርኽተይ ይሓድር ከም ዘሎ ፈሊጠ። ደጋጊመ ነጊረዮ። ምስማዕ ምስ ኣበየኒ ቆሪጸ ተፈለኽዎ። ነተን መሓዙትኪኸ እንታይ ኢልክየን? ናይ መወዳእታ ሕቶይ ነይራ። ንሳተን ደኣ ስራሐን እንድዩ። ኣይተቐየመተንን። ኣዲስ ኣበባ ከም ዝበጻሕና ዝገልጽ ድምጺ ሰሚዐ። ኣነ እውን ብዝተወሰነ መልክዑ ሕቶታተይ ስለ ዝመለሰትለይ ብዙሕ ኣየማረርኩን። ካሊእ መዓልቲ ተዝረኽባ ብዙሕ ነገር ክነውግዕ ከም ንኽእል ሓሲበ ግን ስልከይ ሂበያ። ኣብ ኣዲስ ኣበባ ክንራኸብ ከም ዘይንኽእል ነጊራትኒ። መቐለ ክመጽእ ከለኹ ግን ክድውለልካ እየ ኢላ ስልከይ ተቐቢላ። ሰላም ዘለዋ ሰላም ዝነበረኒ ጻንሒት እምበኣር ነዚ ይመስል ነይሩ። ኣብ ዝኸደቶ ይቕንዓያ ናተይ ምረቓ እዩ። ሰማዕቲ እውን ኣብ ዘዘለኹምዎ ኮይንኩም መርቑለይ። ወዲ ገሴ። ቀጸልቲ ስራሕቲ ያያ መልቲ ሚድያ ንምክትታል ሳብስክራይብ ግበሩልና።